ክንካፈል ከባቢ ምናልባት ኣነ ከም ፍቓድ ኣምላኽ ፍርቂ ሰዓት ክንካፈል ኢና። ድሕሪኡ ድማ ንእሽተይ ናይ ምዝርራብ ግዜ ክትህልወና ከምቲ ኣብ ዋትሳፕ ቫይበር ሰዲድናዮ ዘለና። ወንጌል ማቴዎስ ምዕራፍ 15 ክንከፍት ኢና ኩላትና። Thank you, Jesus. ወንጌል ማቴዎስ ምዕራፍ 25 ካብ ፍቕዲ 14። ክብሪ ንኣምላኽ። ከንብቦ እየ። መገሻ ከም ዝደለየ ሰብ እሞ ንገላውኡ ጸዊዑ ገንዘቡ ዝሃቦም፣ ንነፍሲ ወከፎም ከከም ዓቕሞም፣ ንሓደ ሓሙሽተ መክሊት፣ ንሓደ ካልኣይ ክልተ፣ ነቲ ሳልሳይ ድማ ሓደ ሂብዎም ገሸ። እቲ ሓሙሽተ መክሊት ዝወሰደ ብኣባኣ ከይዱ ብኡ ነገደ፣ ሓሙሽተ ካልእ መክሊት ድማ ወሰኸ። እቲ በዓል ክልተ ኸኣ ከምኡ ክልተ ካልእ ረብሐ። እቲ ሓደ ዝወሰደ ግና ከይዱ ምድሪ ኹዒቱ ወርቂ ጎይትኡ ሃበ። ድሕሪ ብዙሕ ዘመን ከኣ ጎይታ እቶም ባሮት መጸ፣ ምሳታቶም እውን ተጸባጸበ። እቲ ሓሙሽተ መክሊት ዝወሰደ ካልእ ሓሙሽተ መክሊት ኣምጸ። "ጎይታይ፣ ሓሙሽተ መክሊት ሂብካኒ፣ እንሆ ካልእ ሓሙሽተ መክሊት ረባሕኩ" እናበለ ቀረበ። እቲ ጎይትኡ፣ "ሕራይ፣ ኣታ ሕያዋይ እሙን ባርያ፣ ብሂደት ተኣሚንካ ኢኻ እሞ ኣብ ብዙሕ ክሾመካ እየ፣ ናብ ሓጎስ ጎይታኻ እቶ" በሎ። እቲ ክልተ መክሊት ዝወሰደ ድማ ቀሪቡ፣ "ጎይታይ፣ ክልተ መክሊት ሃብካኒ፣ እንሆ ክልተ ካልእ መክሊት ረባሕኩ" በለ። ጎይትኡ ኸኣ፣ "ሕራይ፣ ኣታ ሕያዋይ እሙን ባርያ፣ ብሂደት ተኣሚንካ ኢኻ እሞ ኣብ ብዙሕ ክሾመካ እየ፣ ናብ ሓጎስ ጎይታኻ እቶ።" እቲ ሓደ መክሊት ዝወሰደ ድማ ቀሪቡ፣ "ጎይታይ፣ ዘይዘራእኻዮ እትዓጽድ፣ ዘይበተንካዮን እትእክብ ጽኑዕ ሰብኣይ ምዃንካ ፈሊጠ እሞ ፈሪሐ ኸድኩ፣ ነቲ መክሊትካ ኣብ ምድሪ ሓባእኽዎ፣ እንሆ ገንዘብካ" በሎ። እቲ ጎይትኡ ግና መሊሱ በሎ፣ "ኣታ ክፉእ ሃካይ ባርያ፣ ዘይዘራእኽዎ ከም ዝዓጽድ፣ ዘይበተንክዎ ኸኣ ከም ዝእክብ ፈሊጥካ ኣሎኻ። እምበኣርሲ እቲ ገንዘበይ ንሰረፍቲ ክትህቦም ምተገባእካ ነይሩ። ኣነ ኸኣ መጺኤ ምስ ወለዱ ምወሰድክዎ። ደጊም እቲ መክሊት ኣግድፍዎ እሞ ነቲ 10 መክሊት ዘለዎ ሃብዎ። ንዘለዎ ዘበለ ኩሉ ይወሃቦ ይውሰኾን፣ ነቲ ዘይብሉ ግና እታ ዘላቶ እኳ የግድፍዎ ደኣ። ነቲ ዘይጠቅም ባርያ ግና ኣብ ናይ ወጻኢ ጸልማት ደርብይዎ፣ ኣብኡ ብኽያትን ምሕርቃም ኣስናንን ክኸውን እዩ።" እግዚኣብሔር ይመስገን። ክብሪ ንኣምላኽ። ጎይታ ክዛረበና በዚ ቃል ክንጽሊ ኢና። ጎይታ ይመስገን። ክብሪ ነበካ ኣለና። ተዛረበና ንስኻ ሎሚ መዓልቲ። ይገለጸልና ቃልካ። ሃሌሉያ፣ ሃሌሉያ። ህያው ይኹን ቃልካ ሎሚ ኣብ ማእኸልና፣ ኣብ ጉባኤና፣ ኣብቶም ዝሰምዑ ኣሕዋት። ኣነ እውን ኣብ ኣንደበተይ ቃልካ ህያው ክኸውን እጽሊ ኣለኹ። We give you honor. We give you praise. ልዕል ነብለካ ኣለና። ክብሪ ንህበካ ኣለና። ሃሌሉያ። Thank you, Jesus. ሎሚ ጎይታ ክምህረና እዩ። ሃሌሉያ። ጎይታ ክዛረበና እዩ። ጎይታ ክገልጸልና እዩ። ጎይታ ከገልግለና እዩ። ከም ዝመጻና ኣይንወጽን ኢና። ብጎይታ ብኢየሱስ ክርስቶስ ስም። ኣሜን። ሃሌሉያ። ክብሪ ንኣምላኽና ይኹን። ጎይታ ነመስግነካ ኣለና። ብሽም እተፍቅሮ ወድኻ ብጎይታናን መድሓኒናን ኢየሱስ ክርስቶስ ስም። ኣሜን። እዚ ክፍሊ እዚ ኩላትና ንፈልጦ ኢና። ሓድሽ ክፍሊ ኣይኮነን። መብዛሕትኡ ግዜ ግን ብውህበታት ኢና ንርድኦ። መክሊት ክንብል ከለና እግዚኣብሔር ዝሃበና ውህበታት፣ ገሌና ንምዝማር ክኸውን ይኽእል፣ ገሌና ፈውስ ንምግባር ክኸውን ይኽእል፣ ገሌና ዝተፈላለየ ንምምሃር፣ ብብዙሕ መገዲ ኢና ንርድኦ። ኣነ ግን ከስተንትኖ ከለኹ፣ ወላ እውን እንዳገናጸልኩ ከጽንዕ ከለኹ፣ ዝያዳ ብዛዕባ ወንጌል ዝዛረብ ኮይኑ እዩ ረኺበዮ። ብዛዕባ ወንጌል እዩ ዝዛረብ። ናይዚ መረዳእታ ድማ ኣብ ፍቕዲ 1 እንድሕር ከድና፣ ጎይታ ኢየሱስ ካብ ምንታይ፣ ብዛዕባ እንታይ፣ ኣብ ምንታይ ሕጥቦ ጽሑፍ ወይ ድማ ኣብ ምንታይ ኣርእስቲ ይዛረብ ከም ዘሎ እንተዳሪእና፣ ሽዑ መንግስተ ሰማያት ቀቀንዴለን ሒዘን መርዓዊ ክቕበላ ዝወጻ 10 ደናግል ትመስል ኢሉ እዩ ዝጅምር። ስለዚ ብዛዕባ መንግስቲ ሰማይ እዩ ዝዛረብ ዘሎ። ብዛዕባ መንግስቲ ኣምላኽ እዩ ዝዛረብ ዘሎ። ሕጂ በዚ ኣርእስቲ እዚ፣ በዚ መረዳእታ እዚ ወይ ድማ በዚ ብርሃን እዚ ክነንብቦ ከድልየና እዩ ማለት እዩ። ተረዲኹምኒ? እግዚኣብሔር ይመስገን። ስለዚ በዚ መገዲ እዚ እንተ ደኣ ርኢናዮ፣ ሓደ ጎይታ ኣሎ። ፍቕዲ 14፣ መገሻ ከም ዝደለየ ሰብ እሞ ንገላውኡ ጸዊዑ ገንዘቡ ዝሃቦ እዩ። እዚ ሰብኣይ እዚ ወይ ድማ እዚ ዋና እዚ ወይ እዚ ጎይታ እዚ ሰለስተ ገላውኡ ጸዊዑ ሓደ ዕዮ እዩ ዝህቦም ዘሎ። ሓደ ዕዮ እዩ ዝህቦም ዘሎ። ክህቦም ከሎ ድማ ኣቐምጥዎ ኢሉ ኣይኮነን ዝህቦም ዘሎ። ዝኾነ ኣብ መንጎኦም ዝኾነ ውዕል ኣሎ። ኣብ መንጎኦም ዝኾነ ሓደ ምርድዳእ ኣሎ። መብዛሕትኡ ግዜ እዚ ናይ መጽሓፍ ቅዱስ ፓራብልስ ወይ ድማ ምሳሌታት ክነንብቦ ከለና እቲ ኩሉ ነገር ኣይኮነን ቃል ብቃል ዝጥቀሰልና፣ ግን ባዕልና ንርድኦ ነገራት ኣሎ። ባዕልና ሲ ክንስእሎ ክንክእል ኣለና። እንታይ ትውዕል ኣብዚ ገለገለ ኢልና ማለት እዩ። ተረዲኦምኒ? ሕጂ ልክዕ ብኸምኡ ዓይነት መገዲ እንተ ደኣ ኣስተንቲናዮ፣ ሓደ ውዕል ኣሎ ኣብ ማእኸሎም። ሕጂ እዞም ጸዓዱ እንታይ ይብሉ? ሓደ ፓርትነርሽፕ። ፓርትነርሽፕ ሕጂ ብትግርኛ እንታይ ክንብሎ ንኽእል? ሓቢርካ ናይ ምዕያይ ውዕል እዩ ማለት እዩ። ፓርትነር። ኣብ ሓደ ትካል ኣነን ዳኒን ሲ ሓደ ትካል ክነውፅእ ንኽእል ኢና። ብሓንሳእ ንሰርሓሉ። ንኣብነት ኣነ 70 ሚእታዊት ናይቲ ትካል ክህልዎ ይኽእል። ንሱ ኸኣ 30 ሚእታዊት ማለት እዩ። ወይ ድማ ኣብቲ ዕዮኻ ክንማቐሎ ንኽእል ኢና። ንሱ ንኣብነት ነቲ ድኳን እንተኾይኑ፣ ነቲ ድኳን የካይዶ ምሽ፣ ኣነ ኸኣ ብደገ እንዳኸድኩ የምጽእ። ከምዝታት ዝኾነ ውዕል ኣሎ፣ ፓርትነርሽፕ፣ ሓቢርካ ናይ ምዕያይ ውዕል ማለት እዩ። ሕጂ እዚ ሰብኣይ እዚ ድማ ነዞም ሰለስተ ገላዉ ልክዕ ከምኡ ዓይነት ፓርትነርሽፕ እዩ ዘእትዎም ዘሎ። ኣነ ናብ ነዊሕ ክኸይደ፣ ክገይሸ ናብ ዝተወሰነ ግዜ፣ እስኹም ግን እዚ ሰለስተ እዚ ብእምነት እህበኩም ኣለኹ፣ ኣካይድዎ እዩ ዝብሎም ዘሎ፣ ኣንቀሳቕስዎ እዩ ዝብሎም ዘሎ። ተረዲኹምኒ? በዚ ምኽንያት እዚ እውን ፍቕዲ 16 ሕጂ ተሪኢኹሞ፣ እቲ ሓሙሽተ መኽሊት ዝወሰደ ይብለና። በኣ በኣ፣ ኢሚድየትሊ፣ እንታይ ክገብሮ ኢሉ ግራይ ኣተወ። ሓደ ርዱእ ነገር ነይሩ ማለት እዩ። ተረዲኹምኒ? በኣ በኣ ዝብሎ፣ በኣ በኣ ዝብሎ ቃል፣ ብቕልጡፍ፣ ኢሚድየትሊ፣ ኣውቶማቲካሊ እንታይ ክገብሮ ጀሚሩ? ማልቲፕላይ ክገብሮ ከም ዝጀመረ ኢና ንርዳእ። ኣብዚ ዘለዋ ቃላት እዚ ብጣዕሚ ዝገርማ ቃላት እየን። ናይ ኢኮኖሚክስ ቃል እዩ ኣብዚ ተጠቒሱ ንረኽቦ። እቶም ኢኮኖሚክስ ዝተማሃርኩም ወይ ዘንበብኩም ሰባት ብቐሊሉ ክርዳእኩም ይኽእል እዩ ማለት እዩ። ዋላ እውን ኣብ ዓለም ዘለዉ ናይ ኢኮኖሚ ፍልጠት ዘለዎም ሰባት ይፈልጥዎ እዮም እቲ ቃል እቲ። ምኽንያቱ ብኡ ብኡ ነገደ ይብል። ምንጋድ ሕጂ ናይ ምንታይ ቃል? ናይ ንግዲ፣ ንግዲ እኮ ዝዛረበና ዘሎ። ኢኮኖሚክስ ኢና ንዛረብ ዘለና ማለት እዩ። ፍቕዲ 16 እቲ ናይ እንግሊሽ ካ ትሬድ ይብሎ። ትሬድ ይብሎ ኣብቲ ናይ ኪንግ ጄምስ። ትሬድ ምግባር ማለት ናብ ዕዳጋ ወፂኻ ሓደ ነገር ትቕርብ፣ ሓደ ነገር ከዓ ትወስድ። ናይ ምልውዋጥ ነገር እዩ ማለት እዩ። ናይ ምኽሳብ ቃል ኢና ንርኢ ዘለና። ሓሙሽተ ካልእ መኽሊት ድማ ወሰኸ ይብል። ምውሳኹን the same ሓሳብ እዩ ማለት እዩ። ምውሳኽ ብኡ ተረዲእዎ ሲ እንታይ ክገብር ኣለኒ? ማልቲፕላይ ክገብሮ ኣለኒ። ብኡ ተረዲኦስ እንታይ ክገብሮ ኣለኒ? ከብዝሖ ክኽእል ኣለኒ። ጎይታይ ዝጽበየኒ ዘሎ፣ ካባይ ኤክስፔክት ዝገብሮ፣ ካባይ ዝጽበዮስ ሓደ ነገር ኣሎ እዩ ዝብል ዘሎ ማለት እዩ። ተረዲኹምኒ? እግዚኣብሔር ይመስገን። ፍቕዲ 17፣ እቲ በዓል ክልተ ኸኣ ከምኡ ካልእ ክልተ ረብሐ እብለና። ኣብዚ ሕጂ ሰለስቲኤን ቃላት ኣስተውዕሉለን። ነገደ፣ ወሰኸ፣ ረብሐ። ሰለስቲኤን ናይ ንግዲ ቃል። ክትረብሕ ኢኻ ደሊኻ ዘላ። ረብሓ፣ ፕሮፊት ማለት እዩ። ፕሮፊት። ስለዚ ክረብሑ እዩ ደልዩ ጎይታ። እቲ ጎይትኦምሲ ነቲ ገንዘብ ማልቲፕላይ ክገብሮ እዩ ደልዩ። ሕጂ ንመኽሊትና፣ ነቲ ንዝምረሉ መዝሙራትና ጥራይ ኣይኮነን፣ ነቲ ናይ ጸሎት ግዜና ኣይኮነን። ነፍሳት ክንረብሕ ጎይታ ይደሊ ኣሎ። ክብሪ ንኣምላኽ። እዚ ናይ ሎም መዓልቲ መልእኽቲ። ኢየሱስ ክርስቶስ ጎይታ። ጎይታ ንሰባት ክንረብሕ ይደሊ ኣሎ። ጎይታ ሓደ ሰብ እንድሕር ኮይንካ ክልተ፣ ሰለስተ፣ ኣርባዕተ፣ ሓሙሽተ ክትከውን ይደሊ ኣሎ። ናይ ግድን ሰባት ከነድሕን እግዚኣብሔር ይጽበ። እዚ እቲ ኤክስፔክቴሽን፣ እዚ እቲ ትጽቢት ናይ እግዚኣብሔር ሎሚ ክነመሓላልፎ ደሊና ዘለና ማለት እዩ። እግዚኣብሔር ይመስገን። ፍቕዲ 19 ክትርእይዎ ከለኹም ዝገርመኩም፣ ድሕሪ ብዙሕ ዘመን ከኣ ጎይታ እቶም ባሮት መጸ፣ ምሳታቶም እውን ተጸባጸበ። እዚ እውን ናይ ኢኮኖሚ ቃል እዩ። ኢኮኖሚክስ በቃ ሎም መዓልቲ እግዚኣብሔር ይመስገን ኢኮኖሚ ተመሪቅኩም እዮም ትወፁ። ኢየሱስ ክርስቶስ ክብርና። ኣብ ሃይ ስኩል ገለ ዝኸብደኩም ዝነበረ ሎሚ ተረዲኹም እዮም ትወፁ። ክብርና ኣምላኽ። ሕጂ ከምቲ ኣንት ወይ ዝበልናዮ፣ ሌትስ ሴይ ምስ ዳኒ ኣነ ኣብ ሓደ ፓርትነርሺፕ ተዝኣቱ፣ ኣብ መወዳእታ ወርሒ ጻባጸቦ ዶ ኣይጻባጸቦ? ጻባጸቦ እየ። ብዛዕባኡ እዩ ዝዛረበና ዘሎ። 70 ሚእታዊት፣ 30 ሚእታዊት ኢልና ኣቲና ኣለና፣ ወይ 50-50 ክንኣቱ ንኽእል። At the end of the month ግን ክንደይ ወጻኢ ወጺኡ፣ ክንደይ ኣታዊ ኣትዩ፣ ሽዑ ከክንደይና ክንማቐል ናይ ግድን ጸብጻብ የድልዮ። In the same way ድማ ጎይታ ነዞም ሰባት እዚኦም ጸዊዑ ክጻባጸቦም ከሎ ኢና ንርኢ። እግዚኣብሔር ይጻባጸበና። እግዚኣብሔር ይመስገን። ዳሕር ኣብዚ ክፍሊ እዚ ብጣዕሚ ዝገርመካ እንዳቐጸልና ክንሪኦ ከለና ንእግዚኣብሔር ብብዙሕ ዓይነት መገዲ ክንፈልጦ ንኽእል ኢና። እግዚኣብሔር ኣቦ እዩ። ሓቂ ምሽ? እግዚኣብሔር መድሓኒ እዩ። እግዚኣብሔር ዓርኪ እዩ። ጎይታ የሱስ ዓርክና፣ ሓውና እዩ፣ ኣቦና እዩ፣ መድሓኒና እዩ፣ ጓሳና እዩ። ብዙሕ ኣብነታት ክንጠቅስ ንኽእል ኢና። እግዚኣብሔር ከም ኣደ እውን ንኾነልካ፣ ከም ዓርክኻ እውን ንኾነልካ። መምህር እዩ፣ ነቢይ እዩ፣ ሃዋርያ እዩ፣ ኩሉ ነገር እዩ ጎይታ የሱስ። ኣብዚ ክፍሊ እዚ ክነንብቦ ከለና ግን ዝገርመኩም እግዚኣብሔር ከኣ ነጋዳይ፣ ኢየሱስ ክርስቶስ ጎይታ እዩ። እዚ እዩ በቃ። ብፍላይ ዋላ ኣብቲ ናይ እንግሊሽ ገለገለ ተመሳሳሊ ተንብብ እንዲኻ፣ ነቲ ዝተገልጸልካ ምግላጽ ክተስፍሖ ትደሊ ከለኻ ተንብብ ኢኻ። ሕጂ as a businessman እዩ ዝብል። The Lord as a businessman፣ ከም ሓደ ቢዝነስማን እግዚኣብሔር ከምዚ ዓይነት ገጽ እውን ኣለዎ። ናይ ቢዝነስማን ገጽ ኣለዎ። ብሓጺሩ እንታይ ማለት መስለኩም? ከምዚ ሱቕ ኢልካ ትድቅሰሉ መንግስቲ ይኮነን። ሱቕ ኢልካ ትመላለሰሉ ትኣትወሉ መንግስቲ ይኮነን። ኣቦ ኮይኑ ከም ኣቦ እንዳተባባዕካ እንከሎ፣ ከም ነቢይ ዝመጽእ ነገራት እንዳነገረካ ከሎ፣ ክጓስየካ ከም ጓሳ እንዳጓሰየካ ከሎ፣ at the same time ከም ቢዝነስማን፣ ከም ሓደ ቦስ፣ ከም ሓደ ኣካየዲ ስራሕ ድማ ኣብ ልዕሌኻ ጠለብ ኣቐሚጡ ንኽትሰርሕ፣ ንኽትንቀሳቐስ፣ ፕሮዳክቲቭ ንኽትከውን ከዓ ይጽበየካ እዩ። ጠለባት የቐምጠልካ እዩ። ሕሰብዎ እንዶ፣ ንሕና እኮ ንደቅና ጠለባት ነቐምጠሎም ኢና። ስቕ ኢሎም ንኽበልዑ፣ ንኽሰትዩ፣ ንኽኣትዉ ገለ ጥራይ ዘይኮነስ፣ እንታይ እዩ መጻኢኦም? እንታይ ፕሮዲውስ ዝገብሩ ኣለዉ? ናበይ ገጾም ዓብዩ ኣለዉ? ገለ ኢልናስ ሓደ ንጠልቦ ነገራት ኣሎ። ሓቀይ ምሽ? ስለዚ እግዚኣብሔር ድማ ኣብዚ ክፍሊ እዚ ሓደ ካልእ ገጽ ኢና ንርኢ ዘለና። እግዚኣብሔር ብዙሕ ዓይነት ገጻት እዩ ዘለዎ። ፈሊጥና እውን ክንውድኦ ኣይንኽእልን። ቃሉ ግን ብዙሕ ምርዳእት ብዛዕባ ጎይታ ክንወስድ፣ ሓደ ካብቲ ምርዳእት ሎሚ ንወስዶ ድማ the Lord as a businessman፣ ከም ሓደ ነጋዳይ። ኣነ ንነቢያት 100,000 ሂበያሲ ምሳይ ሓቢራ ትዓዪ ተኾይናስ፣ ድሕሪ 4 ዓመት፣ 5 ዓመት ክመጽእ ከሎስ 100,000 ኣለኒ ክትብለኒ ኣይደልን። Definitely not። 100,000ሲ ሒዛቶስ ደቂሳ ማለት እዩ። ንሙሴ ክህቦ ነይሩ ሜይቢ፣ ወይ ንምሕረት ክህባ ነይሩ። ኣርቢሓትለይ ምጸንሐት፣ ረብሐ ይብል፣ ወሰኸ፣ ነገደ፣ ብኡ ብኡ ከኣ ብለኒ፣ ኣይተጸበየን። ስለዚ ብሩኻት ኣሕዋተይ፣ እግዚኣብሔር ንሕና እውን ከም ሽማግሌታት በዛ ኣብ ኣጋጣሚ ክጠቕሰልኩም፣ ኣነን ዳኒን ቴዲን እውን ተዘራሪብናዮ ዘለና ነገር ሕጂ ክንረብሕ ከድልየና እዩ። እግዚኣብሔር ይመስገን። ነፍሳት ምርባሕ ከድልየና እዩ። ኣሜን። ምውሳኽ ከድልየና እዩ። ኢየሱስ ጎይታ እዩ። ምንጋድ ከድልየና እዩ። ነገደ ይብል። ስለዚ you have to multiply it። ነቲ ዝተቐበልካዮ ወንጌል፣ ነቲ ዝተቐበልካዮ ምስጢር ካልኦት ከብዝሕዎ ናብ ዝኽእሉ ሰባት ከተሕልፎ ክትክእል ኣለካ። ከነሕልፎ ክንክእል ኣለና። እግዚኣብሔር እዚ እዩ ዝጽበየና ዘሎ። እዚ ከነሕልፎ ክንብል ከለና ግን ቀደም ናይ ወንጌል ወፍሪ ኣሎ ስለ ዝተባህለ ኣይኮነን። ወይ እታ ድሕሪ ክልተ ሰሙን ኣብ ሮዝሬት ኮይና ክንምስክር ኢና ትራክት ተሓቲሙ ኣሎ ስለ ዝተባህለ ኣይኮነን። Every time, every day, every hour ኣብ ኩሉ ትንቀሳቐሶ ቦታ ናትካ ናይ ንግዲ ቦታ። እግዚኣብሔር ይመስገን። ኣሜን። ናይ ንግዲ ቦታ እዩ። ረኣይዎም እንዶ ሕጂ ዘን ትካላት። እዚ ሕጂ እንታይ ምርዳእ ሃበና ይመስለኩም? ፍሉይ ዝኾነ ናብ ሓደ ኤርያ እዩ ዘእትወን። ንኣብነት እዘን ትካላት ረኣይወን። በዓል ቮልቮ ገለመለ እንድሕር ሪኢኹሞም 24 hours እዮም ዝሰርሑ። ኣብ ጽርግያ ክትከይድ ከለኻ ቮልቮ ትርኢ፣ ኣብ ቲቪ ቮልቮ ትርኢ፣ ኣብ ሬድዮ ቮልቮ ትርኢ፣ ኣብ ገለ ቮልቮ ትርኢ፣ ኣብ ኩሉ ኢኻ ቮልቮ ትርኢ። That means ሰዓታት፣ ፍሉይ ሰዓታትን ፍሉይ ቦታን ኣይኮነን። ኤቭሪዌር እዮም ኣድቨርታይዝ ዝገብሩ ዘለዉ። ሎሚ ንሕና ድማ ከምኡ ኣብ ኩሉ ቦታ ኣድቨርታይዝ ክንገብር ይግባእ። ኣብ ኩሉ ቦታ ተዘይኮይኑ እግዚኣብሔር እውን ከም ዝጻባጸበና እዚ ቃል ይዛረብ። ፍቓድ ኣምላኽ ኣይኮነን ማለት እዩ። 10 ዓመት ጌርካ ዋላ ሓደ ሰብ እንድሕር ዘየምጺኻ ፍቓድ ኣምላኽ ኣይኮነን። እግዚኣብሔር ኣቦ እዩ፣ ፈቃሪ፣ ይርዳእና እዩ። But at the same time ካባና ዝጽበዩ ነገራት ከኣ ከም ዘሎ ይረዳእ። ክንምስክር ይግብኣና። ዝገርመኩም እቲ ሓቀኛ ናይ ክርስትና ህይወት ምልክቱ እዚ እዩ። ክትምስክር ክትክእል ኣለካ፣ ሼር ክትገብር ክትክእል ኣለካ። ጎይታ ኢየሱስ ሓደ መክሊት ኢንትራስት ገይሩ ወይ ድማ ኣሚኑ ሂቡካ እዩ ከይዱ ዘሎ። ከተንቀሳቕሶ ክትክእል ኣለካ። ጎይታ ይመስገን። ኣይኮነን ድዩ? ማቴዎስ 28 ከይድና እንተ ደኣ ርኢናዮ፣ እስከ ነንብቦ ሓቢርና። ማቴዎስ 28 ካብ 19፣ 19ን 20 ኩላትና ከም ንፈልጦ። ስለዚ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቅኩም ዝኣዘዝኩኹም ኩሉ ክሕሉ እናመሃርኩም ደቀ መዛሙርቲ ግበርዎ። እንሆ ድማ ኣነ ክሳብ መወዳእታ ዓለም ኩሉ መዓልቲ ምሳኻትኩም እየ። ጎይታ የሱስ ኪዱ ኢሉ ኣዚዙና። ንገሩ፣ ንኹሉ ሰብ ንገሩ፣ ንጻዕዱ ንገሩ፣ ንሓበሻ ንገሩ፣ ንጸለምቲ ንገሩ። Tell everybody። ኣብ ማርቆስ ከማን ንፍጥረታት ዘበለ ኩሉ ንገሩ እዩ ዝብል። ክንነግር ንኽእል ኢና። ክንነግር ከኣ ይጽበየና። መልቲፕላይ በዓል ሃዋርያ ጳውሎስ፣ በዓል ጴጥሮስ መሊኦማ እዮም ነዛ ምድሪ እዚኣ ብግዚኡ። ወንጌል ኣብጺሖም እዮም። በዓል ማቴዎስ ኣብ ግብጺ ነይሩ እዩ ዝበሃል። ካብ ግብጺ ኮይኑ ሙሉእ እዚ ኢስት ኣፍሪካ ዋላ በዓል ኢትዮጵያ ገለመለ ኤርትራ ንሱ እዩ ከም ዝዘርግሖ ዝንገር። ካልኦት በዓል ቶማስ ገለመለ ዝበሃሉ ኣብ ኢንድያ ከይዶም፣ ቶማስ ባዕሉ ብዘይ ምእማን ዝፍለጥ ዝነበረ ኣብ በዓል ኢንድያ ከይዱ፣ እዚ ኩሉ ናይ ኢንድያ ሙሉእ ዝሸፈኖ እሱ እዩ። ኔፓል ገለመለታት ገለ ዝበሃሉ ዓድታት። በዓል ጳውሎስ ንፈልጦ ኢና። ክሳብ ኣብዚ ኤሮጳ፣ ቱርኪ፣ ሮማ፣ ግሪክ ኩሉ ዘባጽሖ እሱ እዩ። ሕጂ እቶም ቀዳሞት ሃዋርያት ናይ ንግዲ ወይ ድማ እዚ ናይ ኢንተርፕሪነር ዝበሃል ናይ ምርባሕ ምርዳእ ነይሩ። We have to multiply፣ ክነብዝሖ ክንክእል ኣለና። ባዕሎም ኣብ ግብሪ ሃዋርያት ክንርኢ ከለና ንየሩሳሌም ብትምህርትኹም መላእኽውማ ተባሂሉ ተመስኪሩሎም። ኩሉ ግዜ ይምህሩ ነይሮም። ኩሉ ግዜ የካፍሉ ነይሮም። ኩሉ ግዜ ይምስክሩ ነይሮም። ተረዲኦምኒ? ስለዚ እዚ ምርዳእ እዚ ንጎይታ ሎሚ ምሸት በዚ መገዲ እዚ ድማ ክንርድኦ፣ ክንፈልጦ ከተሓሳስበኩም እደሊ ማለት እዩ። እግዚኣብሔር ይመስገን። ኩላትና ቅንኣት ክህልወና ክኽእል ኣለዎ። መኽሊተይ እንታይ ገይረዮ ኣለኹ? ኣርቢሐዮ ዶ ኣለኹ? ጎይታ ሓንቲ ሂቡኒ ኢሉ። ክልተ ወይ ሓሙሽተ በብዓቕሞም እዩ ዝብል። ሂቡና ኣሎ። ኩላትና ክንምስክር ይግብኣና እዩ ማለት እዩ። ኩላትና ብፍላይ ጎይታ ምስ ተቐበልና እኮ ከምኡ ንኸውን ኢና። ኣነ ሕጂ ንድሕሪት ተመሊሰ ክሓስቦ ከለኹስ ጎይታ ምስ ተቐበልኩሲ ብጣዕሚ ሕቶ ዝኾነኒ ዝነበረ ነገር ኣነስ ንኻልእ ሰብ ናብ ጎይታ መርሕ ዶ ኸውን ኢለ ዝጠራጠር ነይረ። በቃ ኣሓስብ ሓደ ሰብ ተመሪሐሲ ገለ ኢለ ኣሓስብ መርሕ ዶ ኸውን ፍርሃት ነይሩኒ። እቲ ክብደት ትዕዮ ሓደ ሰብ ክተካፍሎስ እንዳበልኩ ብጣዕሚ ሓስብ ነይረ፣ ዝከረኒ ማለት እዩ። ሕጂ ማለት እንታይ ኢልካ ኢኻ ትምስክረሉ? ክቕበለኒ ዶ ክኸውን? ትሰምዓኒ ዶ ክኸውን? ገለ ኢልካ ወላ እውን ትፍትኖ ኢኻ እኮ። ሓደ ሓደ ግዜ ትፍትኖ እሞ ምስራሕ ኣብየካ። ሽዑ በቃ ሓደ ሰብ ተድሒና ኢልካ በቃ ብጣዕሚ ከምኡታት ነይርኩም ኢለ ሓስብ። ክሳዕ እታ ቀዳመይቲ ዝገበርዋ ማለት እዩ። በጋጣሚ ዝገርመኩም ከማን ኣብ ፓልቶክ እዩ ንመጀመርያ ግዜ ንሓደ ሰብ ጎይታ ኣቐቢለ። ጎይታ ይመስገን። I still remember፣ ዝክሮ እየ ብጣዕሚ። ባይብል ስታዲ ነይሩ። ቦታን ግዜን ኣይመርጽን። ብኸመይ ንጎይታ ተቐብሎ ድማ ፎርሙላ የብሉን። ጥራይ እቲ ሰብ ይረዳእዮ፣ ምስ ኣምላኹ ይራኸብ። እዚኣ እታ ወሳኒት ነገር። ባይብል ስታዲ እንዳተኻፈልና ሲ ሽዑ በቃ ሕጂ ክእውጅ ኣለኒ ኢለ። ኣብ ናይ ኣምሓርኛ ግሩፕ እየ ነይረ። እንዳተኻፈልና ባይብል ስታዲ እኮ እዩ ኖርማል። ሕጂ ገለገሊኡ ሰብ ድማ በዚ ኣጋጣሚ ዝብለኩም ጎይታ ተቐበል ስለ ዝበልካ ኣይኮነን፣ ክርድኦ ክኽእል ኣለዎ። እንታይ እዩ፣ እንታይ እቲ ትርጉም? ሕጂ እቲ ናይ ትምህርቲ ውህበት ወይ ድማ ናይ ትምህርቲ ኣተሓሳስባ ድማ ወሳንነት ኣለዎ። መሃርዎም እዩ ዝብል። ዝኣዘዝኩም ኩሉ እንዳመሃርኩሞም ክተረድኦ ክትክእል ኣለካ እምበር ተቐበል ሱቕ ኢልካ እታ ሽጓዕ ፂጥካ ወይ ገለ ኣይኮን ወይ ምግዳድ ወይ ምጭቕጫቕ ኣይኮን። ተረዲኹምኒ? ሕጂ ኣብታ ባይብል ስታዲ እንዳተኻፈልና ኣብ መወዳእታ ኣውጅ ኣብ ማእኸልና ዘለኹም በዚ ንዛረቦ ዘለና ቃል መሰረት እንተ ሞይትኩም ናበይ ከም ትኸዱ ዘይትፈልጡ ሰባት፣ ጎይታ የሱስ ተቐቢልኩም ዲኹም ኣይተቐበልኩምን ርግፀኛ ዘይኮንኩም ሰባት፣ ንምንታይ ሎሚ ምስ ጎይታ ፊት ንፊት ዘይትራኸቡ? ህይወትኩም ኣሕሊፍኩም ዘይትህቡ? ዋይ ንምንታይ ትጠራጠሩ? ህይወትኩም ኣሕሊፍኩም ሃቡ። ኣነ ናይ ጎይታ ኢልኩም ኣውጁ። ሰይጣን ይፍለጥ፣ ዓለም ትፍለጥ፣ ሰባት ይፍለጡ። ፊኒሽድ፣ ዲሳይድ። ከምቲ እሱ ኩሉ ነገሩ ዝሃበካ እስኻ ኸዓ ኩሉ ነገርካ ሃቦ። ገለ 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 ኢለ ልክዕ ምስ ፀዋዕኹ ሓንቲ ጓል ኢዳ ወፂኡ ኣነ ጎይታ ክቕበል እየ። ናይ መወዳእታ ሽዑ በቃ ተደኒነ። ክብሪ ንኣምላኽ። ዋው፣ ቴንክ ዩ ጂሰስ ኢለ። ንዓይ እዚ ብጣዕሚ ብጣዕሚ ዓቢ ዓወት ነይሩ ማለት እዩ። ዓቢ ነጥበ መቐይሮ ነይሩ ማለት እዩ። እግዚኣብሔር ይመስገን። ስለዚ ጎይታ ዝድሕኑ ሰባት ክህበና እዩ። ንሕና ድማ ንኽንጸድቕ ኢልና ኣይኮንናን እኮ፣ ኣይኮነን። ግን ምስ ጎይታ እንታይ ኢና? መታዓይቲ ኣምላኽ ኢና እዩ ዝብለና። ፓርትነርስ ኢና። ኢየሱስ ክርስቶስ ነዚ ዓለም ምልእታ ሞይቱ ኣሎ። ካብኡ ዝግበእ ዝድለ ነገር ዘበለ ኩሉ ገይሩ ኣሎ። ሰባት ናብ ሲኦል ምእንቲ ከይኣትዉ ኢሉ ጎይታ ኢየሱስ ዙፋኑ ገዲፉ ናብ ምድሪ መጺኡ። ንብዘላ ዓለም እኳ እዩ ሞይቱ። ከምኡ እኳ እዩ ዝብለና እቲ ቃል። ንብዘላ ዓለም ሞይቱ ኣሎ ብለና። ግን እቲ ዝሞተሎም ንነፍሲ ወከፍ፣ ንሙስሊም ከይተረፈ፣ ንቡድሂስት ከይተረፈ፣ ንኹላትና ዝሞተልና መዓስ እዩ ኣብ ኢዶም ዝኣቱ ተይልኩምኒ፣ ንሶም ኣሚኖም ክቕበልዎ ከለዉ። ኣውቶማቲካሊ ይኮነ። ኣውቶማቲካሊ። ሕጂ እቲ ብስራት እዩ። ነዚ ብስራት እዚ ክነብጽሖ ክንክእል ኣለና። ጎይታ ኢየሱስ ድማ እቲ ዝገበሮ ነገር ኣብ ኩሉ ሰብ ክበጽሕ እዩ ዝደሊ። ንምንታይ እሞ እዞም ሰባት እዚኦም ሞይቱሎም ከሎ ንምንታይ ናብ ሲኦል ኣትዉ? ብሰንኪ ዘይምፍላጥ፣ ብሰንኪ ዘይምእማን፣ ብሰንኪ ዘይምቕባል ንምንታይ ናብ ሲኦል ኣትዉ? እዚ እኮ እዩ ዘሕፍረካ ነገር። ስለዚ ንሕና ኣብዚ ፓርትነርስ መታዓይቲ ከም ምዃንና መጠን ናቱ ቢዝነስ ናትና ቢዝነስ ምዃኑ ክርዳኣና ኣሎ። ናይ እግዚኣብሔር ምሕጓስ ናትና ምሕጓስ ምዃኑ ክርዳኣና ኣሎ። That's why እቲ ናይ እግዚኣብሔር ቃል ነቶም 15 ዝተዋህቡ እንታይ ሽሙ ክነግሮም ከሎ፣ ንመለስ ናብታ ጽሕፍቲ ማቴዎስ 25 ተጻባጸበ ብለና ፍቕዲ 19 እሞ ፍቕዲ 20 እቲ ሓሙሽተ መኽሊት ዝወሰደ ካልእ ሓሙሽተ መኽሊት ኣምጸ። ጎይታይ ሓሙሽተ መኽሊት ሂብካኒ፣ እንሆ ካልእ ሓሙሽተ መኽሊት ረባሕኩ እናበለ ቀረበ። እቲ ጎይትኡ ሕራይ ኢሉ፣ ኣታ ሕያዋይ እሙን ባርያ። እዚ ናይ እግዚኣብሔር ልቢ ዘለዎ ባርያ። Praise God። ኣሜን። Thank you Jesus። ሕያዋይ ኢሉ ጥዑም ሰብ ኢኻ። በቃ ናይ እግዚኣብሔር ፍቕሪ ዘለካ ሰብ ኢኻ። ንኻልኦት ሼር ጌርካዮ፣ ካልኦት ደቀ መዛሙርቲ ጌርካሉ። እቲ መኽሊት ዝብሎ ዘሎ ሕጂ ሰብ እዩ። ሰለስተ መታዓይቲ ዝነበሩ ሕጂ ብዙሓት መዓይቲ ኮይኖም። ተረዲኦምኒ? እሙን ባርያ ኢሉ። እሙን ብሂደት ተኣሚንካ ኢኻ እሞ ኣብ ብዙሕ ክሾመካ እየ፣ ናብ ሓጎስ ጎይታኻ እትው ኢሉ። በቃ ንተሓጎስ። ብዙሓት ሰባት ድሒኖም እዮም፣ ብዙሓት ሰባት ተለዊጦም እዮም፣ ብዙሓት ሰባት ተባሪኾም እዮም። ሪጆይስ ንግበር፣ ንተሓጎስ፣ ናብ ሓጎስ ጎይታኻ እትው ክብሎ ከሎ ንርኢ። ናይ ሓጎስ ስራሕ እዩ ማለት፣ ናይ ሓጎስ ስራሕ እዩ። ብሓቂ ዝብለኩም ኣነ ሃፍተይ ክምስክረልኩም ሲ ኣብ ኣሜሪካ ትቕመጥ መፂኣ ነይራ ረኺብኩም ኣለኹ። ኣነን ዘቢብን ንምስክረላ ነይርና። ካብታ ሓደ ንምስክረላ ዝነበረና ንስኺ ሲ ጎይታ ይፈትወኪ፣ ጎይታ ኣብ ልዕሌኺ ዕላማ ኣሎ፣ ጎይታ ካብ ኩሉ ሓጢኣት ከንጽሓኪ እዩ፣ ክልውጠኪ እዩ፣ ካልእ ሰብ ክትኮኒ ኢኺ፣ ኣይትጭነቕን ኢኺ፣ ተስፋ ኣይትቆርጽን ኢኺ ክንብላ ከለና ብፍላይ ንዓይ እንታይ ትብለኒ ነይራ? ኣታ ግደፎ እንዶ ኣነ እኮ ምዕባይካ እዩ። ካብ ቅድሜኻ እየ እንዳ ጴንጤ ዝኸይድ ነይረ፣ ንኣይ ሕጂ ክተብለኒ ኣይትፈትን ትብለኒ ነይራ። ግደፎ እንዶ ገለ ትብለኒ ነይራ። ሕጂ ኣነ ኸዓ የድልያ ከም ዝኾነ ሪኣ ኣለኹ ህይወታ። ህይወትካ እዩ ዝምስክር። ንጎይታ ፈልጠ ናይ ዝበልካ ኣይኮን። ወላ ሓንቲ ህይወትካ እዩ፣ ንሕና ኣብ ኦርቶዶክስ እንዲና ተወሊድና ዓቢና። ንምንታይ ዳ ጎይታ ተቐቢልና? ንፈልጦ ኢና እኮ ህይወትና ካብ ምንታይ ናብ ምንታይ ከም ዝተለወጥና፣ ኣብ ህይወትና እንታይ ከም ዘምፃእና ንፈልጦ ኢና። ቅድሚኡ ንጎይታ ኣይነፍቅርን ኢና ማለት ኣይኮነን፣ ግን ንጎይታ ኢየሱስ ክርስቶስ ኣይረኸብናን። ስለዚ ህይወትና ኸ ንፈልጦ ነርና። ኣነ ሕጂ ናተይ ህይወት ክነግረኩም፣ ኦርቶዶክስ ኮይነ ከለኹ ናይ መስተ ሰብ እየ ነይረ። ኦርቶዶክስ ከለኹ ናይ ሽጋራ ሰብ እየ ነይረ፣ ናይ ዕውልነት ሰብ እየ ነይረ። ሰዓት 9 እየ ኣነ ካብ ገዛ ዝወፅእ ነይረ ኣብ ኣስመራ። ብስርዓት ብራሽ ገለ እዩ ዝገብር ነይረ፣ ሰዓት 9 ወፅእ። ተረዲኹምኒ? ሕጂ እቲ ሃይማኖት ኣይድሓነና። ሃይማኖት ፅቡቅ እኳ ተኾነ ኣይድሓነና። ምንታይ ደኣ ኣሎ ኣድሒኑና? ንጎይታ ኢየሱስ ክርስቶስ ብቀረባ ምፍላጥ እዩ። ንጎይታ ኢየሱስ ክርስቶስ ምስ ረኸብና እዩ። ሓጢኣትና ምስ ሓደገልና፣ ጎይታ ኢየሱስ ክልተ ነገር እዩ ዝገብረልካ። መጀመርያ ሓጢኣትካ እዩ ዝሓድገልካ። ምኽንያቱ ሓጢኣትካ ባዕሉ እንድሕር ኣብ ህይወትካ ኣሎ፣ ኩሉ ግዜ ተስፋ እዩ ዘቑርፀካ። ናብኡ ጥራይ ኢኻ ትከይድ ትደሊ። በቃ ሮማይ ተስፋ የብለይን ኢልካ ኢኻ ትሓስብ። መጀመርያ ሓጢኣትካ እዩ ዝሓድገልካ፣ ይድምስሰልካ። ምስ ረኸብካዮ ፊት ንፊት ይርዳእካ፣ ሽዑ ከም ዝተሓደገልካ። ሽዑ ካልኣይ ዕድል ዝህበካ ስለ ዘሎ፣ እስኻ ባዕልኻ ካልእ ሰብ ኢኻ ትከውን ትደሊ። ዋላ እግዚኣብሔር ኣይለውጥካ፣ እስኻ ባዕልኻ፣ ቧ፣ ሕጂ ሓጢኣተይ ተላዒሉለይ ከሎ ደጊመ ናብኡ ኣይምለስን። ሓደ ምልዓል ኣብ ውሽጥኻ ፍጥር። ይሲ ሓደ ሓድሽ ምዕራፍ እዩ ኣብ ህይወትካ ዝኸፍተልካ። እዚ እዩ ንጎይታ የሱስ ክርስቶስ ምፍላጥ ማለት እምበር፣ ኦርቶዶክስ ምዃን ወይ ናብ ቸርች ምዃን ወይ ጴንጤ ኮይንካ ከማን ናብ ቸርች ምምላስ ኣይኮነን። Two different things። ከምዚ ሓደ ሓደ ሰባት ዝብሎ፣ ኣብ ጋራጅ ስለ ዝወዓልካስ ማኪና ኣይትልወጥን እያ ምሽ ይበሃል። ሓደ ግዜ ድማ ኣብዚ ቀረባ ዝሰማዕኩ፣ ማክዶናልድ ብዙሕ ስለ ተዘውትርቲ ሃምበርገር ኣይትኸውን እያ። እዚ ደኣ በቃ ማክዶናልድ ይሰርሕ ሃምበርገር ኮይኑ ኣሎ ማለት ኣይኮነን። ዝተፈላለየ ነገር እዩ። ሕጂ ቸርች ናይ ዝወዓልካ ኣይኮነን። ወላ ናይታ መጽሓፍ ቅዱስ ናይ ዘንበብካ ኣይኮነን። ዝኾነ ነገር ኣይኮነን። ጎይታ ኢየሱስ ክርስቶስ ናብ ውሽጥኻ ኣትዩ ህይወትካ ክትንክፎ። ሕጂ መጀመርያ እንታይ ገብረካ? ሓጢኣትካ ድምስሰልካ። ካልኣይ ነገር ድማ፣ እዛ ነገር እዚኣ ብፍላይ ነስተውዕላ ብሩኻት። ኣብ ውሽጥና ብሰንኪ ኣዳም ዝኣተወ ናይ ሓጢኣት ማሽን ኣሎ። ኩሉ ግዜ ናብ ሓጢኣት፣ ናብ ሓጢኣት፣ ናብ ሓጢኣት ዝመርሓና እኮ ኣብ ውሽጥና እኮ ነይሩ ብኣዳም ዝተቐበለ። ረኣይዎ እንዶ ሓደ ንእሽተይ ቆልዓሲ ሓቂ ዶ ክዛረብ ይቐሎ ዋላስ ክሕሱ? ክሕሱ እዩ ዝቐሎ። ንእሽተይ እኮ እዩ። ሓሶት ክትምህሮ ኣይድለየካን። ምስራቕ ክትምህሮ ኣይድለየካን። ምትላል ክትምህሮ ኣይድለየካን። ዋላ ሽኮር ቅሒሙሲ ኣይቋሓምኩን እዩ ዝብለካ ኣፍካ ዓጽዩ። ምሽ ኣሎ መዝሙር ከምኡ ናይ ቆልዓ ርኢኹሞ ትኾኑ። ኣፉ ዓጽዩስ ኣይቋሓምኩን እዩ ዝብለካ። ክሕሱ። እታ ዓለም እንታይ ኮይና ኣላ? ብሰንኪ ሓጢኣት ተባላሻ ኣላ። ኩላትና ካብ ኣዳም ንውለድ እንታይ ኮይና ኣለና? ናይ ሓጢኣት ዘርኢ ኣትዩና ኣሎ። ተባላሽና ኣለና። ካብ ኣምላኽ ወዲቕና ኣለና። ካልኣይ ነገር ድማ ሓጢኣት ምስ ገበረ ኣዳም ዘጋጠሞ ነገር እንታይ ተኢልኩምኒ? ካብ ኣምላኽ ክሃድም ይጀምር። ካብ ኣዳም ክኹብልል ይጀምር። ኣበይ ኣለኻ ኣዳም ምስ በሎስ ተሓቢኡ። ተገይሩ ዘይፍለጥ ነገር። ቅድሚኡ ዶ ኣዳም ተሓቢኡ እዩ? ኣይተሓብአን። ኩርዕ ኢሉ እዩ ዝንቀሳቐስ ነይሩ። ምስ እግዚኣብሔር ሲ ፉል ዝኾነ ፌሎሺፕ ነይሩ፣ ትብዓት ነይሩ። ሓጢኣት እንታይ ዝገብረካ ተኢልካኒ፣ ንእግዚኣብሔር ክትፈርሖ ኢኻ ትደሊ። ጸሎት ከማን ግዴታ ኮይኑካ ኢኻ። እቲኣ ክላይላይ ሶድያ ወይ ገለ ኣብ ዓመት ሓንሳእ ገለ መለ ግዴታ ኮይኑካ ኢኻ ትኸይድ እምበር፣ ኣነ ከም ናተይ እንድሕር ኮይኑ ግዴታ እዩ ዝኾነካ። ንእግዚኣብሔር ኣይትናፍቖን እያ። ንእግዚኣብሔር በቃ ኣይትጸምኦን እያ። ሪሊጅየስ በቃ ግዴታ ጾር ጥራይ ዝኾነካ። ካብ ምንታይ ዝመጽእ እዩ ተኢልኩምኒ? ካብ ኣዳም። ኣዳም ካብ እግዚኣብሔር ምሕዳም ጀሚሩ። ብኡ ኣቢልና ድማ ንሕና ኩላትና ሃደምቲ ኮይንና ኢና ተፈጢርና። ጎይታ ኢየሱስ ክርስቶስ ምስ መጸ ግን ነዚ ነገር እዚ የልዕለልካ፣ ኣብ ውሽጥኻ ኣትዩ ነቲ ናይ ሓጢኣት ማንነት የጥፍኦ። የውፅኦ በቃ ካብ ውሽጥኻ። ድሕሪኡ ሽኡ ሳደንሊ ጽድቂ ክትጸምእ ትጅምር። እንታይ ጽቡቅ ነገር ክገብር ኣለኒ ኢልካ ትሓስብ። በቃ ክጽሊ ኣለኒ። ናትካ ናቹራል ሸውሃት ወይ ጽምኣት ድሌት ይኸውን። ንሰባት ቅድሚ ሕጂ ጸልኦም ዝነበርካ ክተፍቅር ትጅምር። ኣብ ቀዳማይ ዮሃንስ ብጣዕሚ ትገርመኒ ቃል፣ ቀዳማይ ዮሃንስ ክልተ ቃል ንርኣይ ቅድሚ ቅጻሌ። ቀዳማይ ዮሃንስ መልእኽቲ ማለት እዩ። ቀዳማይ መልእኽቲ ዮሃንስ፣ እግዚኣብሔር ይመስገን፣ ምዕራፍ 5፣ ምዕራፍ 5፣ ቀዳማይ ዮሃንስ ምዕራፍ 5፣ ቀዳማይ ዮሃንስ ምዕራፍ 5 እንታይ ይብለና መስለኩም? ንየሱስ ንሱ ክርስቶስ ምዃኑ ዝኣምን ዘበለ ኩሉ ካብ ኣምላኽ እተወልደ እዩ። ንወላዲ ዘፍቅሮ ኩሉ ኸዓ ነቲ ካብኡ ተወልዶን የፍቅሮ። ንኣምላኽ ምስ ነፍቅሮ ይብል፣ ትእዛዛቱን ምስ እንሕሉ ነቶም ውሉድ ኣምላኽ ከም ነፍቅሮም በዚና ንፈልጥ ኢሉ። ፍቕዲ 3 ትገርመኒ። ፍቕሪ ንኣምላኽ ከዓ ትእዛዛቱ ክንሕሉ እሞ ትእዛዛቱ እውን ኣይከቢድን እዩ። ናይ እግዚኣብሔር ትእዛዛስ ንኣኻስ ቀሊል ይኸውን። ቬሪ ሲምፕል። ምጽላይ ንኣኻስ ቀሊል ይኸውን። በቃ ንጎ ተስፊኻ ገለስ በቃ ብናይ ጸሎት መንፈስ ኢኻ። ጸሎት ንኣኻስ በቃ ጥዑም ነገር እዩ። ሓደ ሰብ ከማን እንድሕር ምድሓኑ ጽቡቅ ጌርኩም ተረጋግጾ ጸሎት ዝፈቱ እንድሕር ኮይኑ፣ ናይ ጸሎት መንፈስ እንድሕር ኣሎ፣ ሓደ ሰብ ድሒኑ ኣሎ ማለት እዩ። እቲ ምልክት እዚ እዩ። ጸሎት በቃ ደስ ናቹራል እዩ ንኣኻ። ጽድቂ ንኣኻ ናቹራል። ዳትስ ዋይ ሕጂ ንሕና ነቶም ሓቀኛ ጎይታ ዝተቐበሉ ሰባት እኮ ከመይ ኢሎም ብጽድቂ ይዓብዩ ኢና ንምህሮ እምበር ጽድቂ ንኽፈትዉ ይኮንና ንምህሮ። ጽድቂ ምፍታውስ ናቹራል ናትካ ማንነት ክኸውን ኣለዎ። ቅድስና ምፍታውሲ ናትካ ናቹራል ማንነት ኣሎ ክኸውን ኣለዎ። መምሃራን ግን ኣብ ቤተ ኣምላኽ ዘገልግሉ ግን እንታይ እዮም ዘርእዩኻ? ከመይ ክትዓቢ ከም ዘለካ፣ ከመይ ጌርካ ትለማመዶ ነቲ ነገር እምበር ድሌት ከእትውልካ ኣይኮኑን። ሕጂ ድሌት ክሞ ክህልወካ ኣሎ። The moment ጎይታ የሱስ ክትቅበል ከለኻ፣ ከምቲ ኣንቶይ ንዝምሮ ዝነበርና፣ እቲ ኣረጊት ዘበለ ሓሊፉ ኩሉን ሓድሽ ኮይኑ፣ ኩሉን ካብ ኣምላኽ እዩ። ሓደ እኳ ብክርስቶስ የሱስ እንተኣልዩ ንሱ ሓድሽ ፍጥረት እዩ። እግዚኣብሔር ኣብ ውሽጥና ይሓጽበና እዩ። እግዚኣብሔር ኣብ ውሽጥና ዝነበረ ናይ ሓጢኣት ማንነት ኣልጊሱ ሓድሽ ናይ ጽድቂ ማንነት ይህበና። ሓንሳእ ንሓዋሩ እንታይ ንኸውን ኢና? ንቕደስ ኢና፣ ንነጽህ ኢና፣ ንሕጸብ ኢና። ድሕሪኡ ንዓና ሽኡ ክርስትና ህይወት ብጣዕሚ ቀሊል እዩ። ግዴታ ኮይኑካ ኣይኮነን። ኣነ ሕጂ መስተ እንዳተቓለስኩ ይኮንኩ ዝገድፎ። ኣይደልዮን እየ ከማን። ብጣዕሚ ዘፈንፍነኒ ነገር እዩ። ሽጋራ ከምኡ፣ መስተ ካልእ ካልእ ነገራት ከምኡ፣ ጽልኢ ዝቀደም በቃ መንፋዕቲ ዝመስለና ነገራት ኩሉ ዓይንትኻ ይኽፈት። ስለዚ ከምዚ ጌርና ንኻልኦት ክንምህር ከድልየና፣ ንኻልኦት ክነካፍል የድልየና። እቶም ሰባት ክልወጡ ከለዉ ሽኡ ንሶም ከ ሓደ መኽሊት ይኾኑ፣ ንሶም ከ ዘባዝሑ ሰባት ይኾኑ ማለት እዩ። ንሶም ከ ካልእ ኢንቨስተርስ ይኾኑ ማለት እዩ። ናይ ኢንቨስተርስ መንግስቲ እያ፣ ናይ እግዚኣብሔር መንግስቲ። ኣብ ጥቓኻ ዘሎ ሰብ እግዚኣብሔር መኽሊት ሂቡካ ኣሎ ንበል እስኪ። ኢየሱስ ጎይታ። እግዚኣብሔር ኣሚኑኪ፣ እግዚኣብሔር ኣሚኑካ፣ ኣብ መንግስቱ ዓያይ ገይሩካ። 10 መኽሊት ተቐቢልካ፣ ሓሙሽተ መኽሊት ተቐቢልካ፣ ገሌኹም ድማ ሓደ መኽሊት ተቐቢልና። ፕሬዝ ጋድ። ኣሜን። ኢየሱስ ክርስቶስ ጎይታ። ክብሪ ንኣምላኽና ይኹን። እዛ ቃል እዚኣ ንመርምራ። ሕጂ፣ ማቴዎስ 25 እቶም ክልተ ናብ ሓጎስ ጎይታ ኸ እቶ፣ እቶ ተባሂሎም ማለት እዩ። እቶ ተባሂሎም። እግዚኣብሔር ይመስገን። እቲ ክልተ መኽሊት ዝሃቦ ድማ ፍቕዲ 22 ረባሕኩ ይብል። ረባሕኩ። ክትረብሕ ይደሊ ጎይታ። ክትረብሕ ይደሊ። ረባሕኩ ይብል። ፕሬዝ ጋድ። ብሽም የሱስ እዛ ዓመት እዚኣ ንረብሓላ ዓመት። ኣሜን። ብዙሕ ንረብሓላ ዓመት እያ። ኣሜን። ብሓቂ ዝብለኩም ኢየሱስ ጎይታ፣ ኣሜን። ጎይታ ክረድኣና እዩ። ኣሜን። ፕሬዝ ጋድ። ኣሜን። ፍቕዲ 23 ጎይቱ ኸዓ ሕራይ ኣታ ሕያዋይ እሙን ባርያ ብሂደት ተኣሚንካ ኢኻ እሞ ኣብ ብዙሕ ክሾመካ እየ፣ ናብ ሓጎስ ጎይታ ክኣቱ። ኣሜን። ሽዑ ፍቕዲ 24 እቲ ኣዘር ሳይድ ክነንብቦ ኢና ማለት እዩ። ካልኣይ ሸነኽ። እቲ ሓደ መኽሊት ዝወሰደ ድማ ቀሪቡ፣ "ጎይታይ፣ ዘይዘራእኻዮ እትዓጽድ፣ ራእዩ፣ ዘይበተንካዮ እውን እትእክብ ጽኑዕ ሰብኣይ ምዃንካ ፈሊጠ እሞ ፈሪሐ ከድኩ። ነቲ መኽሊትካ ኣብ ምድሪ ሃባእኹ፣ እንሆ ገንዘብካ" በሎ ይብል። እዚ ሕጂ ንቐጽሎ ደሓን ክርድኣና ምእንቲ። ፍቕዲ 26፣ እቲ ጎይትኡ ግና መሊሱ በሎ፣ ኣታ ክፉእ ሃካይ ባርያ፣ ዘይዘራእኽዎ ከም ዝዓጽድ፣ ዘይበተንክዎ ኸኣ ከም ዝእክብ ፈሊጥካ ኣለኻ። ሕጂ ኣብዚ እንታይ ዝብሎ ዘሎ? ጽቡቕ ኣለኻ እዩ ዝብሎ ዘሎ። እዚኣ ክንሰማማዓላ ኣለና። ዘይዘራእኻዮ እንታይ ትገብር? ትዓጽድ። ዘይበተንካዮ ኸኣ ትእክብ ኢኻ ኢልዎ። ሕጂ መጀመርያ ቀደም እዚ ክነንብቦ ከለና ዘኽፍኦ ዘሎ እዩ ዝመስለና ነይሩ። ኖ፣ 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 የኽፍኦ ኣይኮነን ዘሎ። እዚ ናይ እግዚኣብሔር ባህሪ ከም ቢዝነስማን እዩ። ናይ ቢዝነስማን እንታይ ድዩ ዕላሙ? ምብዛሕ ዶ ኣይኮነን? እዚኣ ሓንቲ ኣቕሓሲ 10,000 ገዛእካ ኣይተኢልካዮ ቢዝነስማን ኖ ብለካ ድዩ? ኣይብለካን እዩ። ውሰዳ እዩ ዝብለካ። ማለት ዋላ 500 ከለዋ ጋስ 10,000 ገዛእካ ኣይተኢልካዮስ ኖ፣ ኖ፣ ኖ ኣይብለካን። ውሰዳ እዩ ዝብለካ። ምኽንያቱ ዓዳጊ ክሳዕ ዝረኸበ ናይ ምሻጥ ዕላማ እዩ ዘለዎ ቢዝነስማን። ልክዕ ኣብቲ ናይ ቢዝነስ ኤርያ ነቱ። ከምኡ ድማ እዚ ጎይታ እዚ ክዝርግሕ እዩ ዝደሊ፣ ከስፍሕ እዩ ዝደሊ፣ ከብዝሕ እዩ ዝደሊ። ጽኑዕ ምዃንካ፣ ጽኑዕ ሰብኣይ ምዃንካ ዝፈልጠካ ኣለኹ ኢሉ። ያ እግዚኣብሔር ኮፍ ክንብል ኣይኮነን ዝደሊ ብሩኻት ኣሕዋት። ምሳና መዳቕስትና ወይ ድማ መማህርትና መሳርሕትና ምስኡ እንዳውዓልና ሙሉ መዓልቲ ሱቅ ክንብሎ ኣይደልን እዩ። ናይ ግድን ክንነግር እዩ ዝደሊ፣ ናይ ግድን ክነብዝሕ እዩ ዝደሊ። ጽኑዕ ሰብኣይ ኢኻ ኢልዎ። እሞ ከምኡ ምዃነይ እንዳፈለጥካ ዳሞ ስለምንታይ ሒዝካዮ ደቂስካ ኢሉ። እዚ ብጣዕሚ ንኣይ ኣሕሪቑኒ ኣሎ ኢሉ። እዚ ኩሉ ዓመታት ሒዝካዮ ትድቅስ፣ ንኻልኦት ኣሽረፍቲ ኸ ዘይትህቦ፣ ባንክ ወላ ዘይተእትዎ ኣካውንት ወለድ ገለ ፐርሰንት ክመጻኒ። እዚ እሞ ኪሳራ ኢሉ ኣይደለካን። ደሓር መሊሱሉ ኸኣ ኣታ ክፉእ ሃካይ ባርያ እዩ። ሕጂ ናይ እግዚኣብሔር ቃል መብዛሕትኡ ምሳሌታት ብምንታይ ኢና ንርድኦ ተኢልኩምኒ፣ እቲ ቃላት የምጽኦ። እቲ ቃላት ናብቲ ሰብ ልቢ እዩ ዝኣቱ። እስኻ ብቓልካ ተንብቦ ከለኻ፣ ኣብቲ ጽሑፍ ተንብቦ ከለኻ፣ ዋ፣ እዚ ሰብኣይ ዳሞ እንታይ ገይሩ? ካብ ተፈሪሑሲ እንታይ እሞ ክገብር? ዋ፣ ደሓር እቲ ገንዘብካ ኣይጥፍኦን ኢልካ ሕቶ ክፈጥረልካ ይኽእል እዩ። ተረዲኹምኒ? ጎይታ የሱስ ክርስቶስ ግን ኣብቲ ቃላት ብፍላይ ክንኣቱ ከለና ናብቲ ውሽጢ ኣትዩ ነቲ ነገር የውጽኦ። ምስላ፣ መብዛሕትኡ ምስላታት ከምኡ እዩ። ሕጂ ክፉእ ሓካይ ባርያ እዩ። ክፉእ ስለ ዝነበረ እዩ፣ ሓካይ ስለ ዝነበረ። ስለዚ ንሕና ድማ ሎሚ ብሩኻት ኣሕዋተይ ዝኾነ ዓይነት ምኽኒታት ክነምጽእ ዘይኮነ፣ ሸለል ክንብል ዘይኮነ፣ ወይ ገለ ዘይኮነ፣ ተጊሕና ነዚ ነገር እዚ ክንዓዪ ጎይታ ይጽበየና ማለት እዩ። ነተረፍቲ ክትህቦም ነይሩካ ኢሉ፣ ነቲ መኽሊት ኣግድፍዎ ኢሉ። እዚ ይኮነን እቲ ዕላማ። ክትዝርግሖ ነይሩካ፣ ክተብዝሖ ነይሩካ። ኣልግስዎ ኢሉ ክወስዶ ከሎ ንርኢ ማለት እዩ። ስለዚ ብሩኻት ኣሕዋተይ፣ ሎሚ ምሸት ብዙሕ ክመጡ ኣይደልነይ፣ ግን ልብና ነለዓዕል። በቃ ወንጌል ክምስክር ኣለኒ፣ ከብዝሖ ክኽእል ኣለኒ። ንድሕሪት ተመሊስና ንሕሰብ። ክንደይ ሰባት ናብ ጎይታ ኣምፅኤ ኣለኹ? ብሕጂ ኸ ክንደይ ሰብ ከምፅእ? ንባላሓት፣ ሓደ ሓደ ግዜ ክትባላሓት ትኽእል ኢኻ። ንኣብነት ኣነሲ ምስ ወላ ሓደ ሰብ ኣብ ሮዝሌት ከለኹ፣ ሕጂ እኳ እንደ ከመይ ከም ዘለኹ ኣይፈልጥን እየ፣ ግን ኣብ ሮዝሌት ከለኹ ሲ ምስ ወላ ሓደ ሰብ ኣይራኸብን እየ ነይረ፣ ብምኽንያት ስራሕ ማለት እዩ። በቃ በታ ሞተር ቬግ ኣቱ፣ ትፈልጥዋ ኢኹም፣ ስራሕ ኣቱ። ካብ ስራሕ ከዓ በታ ሞተር ቬግ ገይረ ናብ ሮዝሌት እየ ዝኣቱ። ዋላ ሓደ ናይ ምርኻብ ዕድል ኣይነበረን። ቆልዑት ኣለዉኒ። ቢዚ ነይረ። ዘቢቡን ስራሕ። ሕጂ እንታይ ክብል ጀሚረ? ባ፣ ኣበይ ወፂአ ደኣ ኣለይ ወንጌል ክሰብኽ? መዓስ ደኣ ኣለይ ወንጌል ክሰብኽ? ኣብ ስራሕካ ኩልኩል ይብሉኻ። ቁሩብ ቁሩብ ኢኻ ከተምፅእ ትኽእል እምበር ክትሰብኽ ፅቡቅ ጌርካ ኣይትኽእልን ኢኻ። ሕጂ እንታይ ይገብር ኣለኒ? ክትሓስብ ትጅምር። እዞም ቢዝነስማን ኩሉ ግዜ መዓልቲ መዓልቲ እዮም ዝሓስቡ። ዘየምፅዎ ኣድቨርታይዝመንት የለን። ኣብ ዩቲዩብ ኣድቨርታይዝመንት እዩ። ኣብ ባስ ኮፍ ተይልካ ኣድቨርታይዝመንት እዩ። ኣብ ኩሉ ቦታ ብክዳውንቲ ኣድቨርታይዝመንት እዩ። ይባላሓቱ እዮም ዘለዉ ኤቭሪ ደይ። ከመይ ጌርና ነቲ ናትና ፕሮዳክት ነብፅሖ? ቡስጣታት ይሰዱልካ ገዚኦም ኣብ ገሊኦም ኣብ ገዛ። ብተደጋጋሚ፣ ብተደጋጋሚ፣ ብተደጋጋሚ። ፐርሲስተንት። ክሳዕ እቲ ዝደለይዎ ነገር ዝረኽቡ ኣይድቅሱን። ተረዲኹምኒ? ድሕሪኡ ኣነ እንታይ ዝብል ሓሳብ መፂኡኒ? እሞ እታ ሓንቲ ዘላ ኣማራፂስ ኢንተርኔት እዩ። ኣብ ገዛኻ ኮፍ ኢልካ ምክፋል። በዚ ምኽንያት እዚ ኣነ ሕጂ ናይ ፌስቡክ ኣገልግሎት ጀሚረ። በር ግዜ በዚሑኒ ወይ ድማ ፌመስ ክኸውን ኢለ ኣይኮንኩን። ፌመስ ምዃን እኳ ፅቡቅ ተኾነ። ኣይኮነን? ክብሪ ንኣምላኽ። ኢየሱስ ጎይታ እዩ። እምበር ኣነ ብኸምኡ ኢለ ኣይኮንኩን። ሓንቲ ዘላትኒ ዕድል እሳ እያ። ካብ ሰዓት 9 ንደሓር ሽዑ ዋላ ከተማ ተወፂኻ ሰብ እውን ኣይትረክብን ኢኻ። ፌስቡክ ኢኻ ትረኽቦ። ኢየሱስ ክርስቶስ ጎይታ እዩ። ዝገርመኩም ነገር በዚ ምኽንያት እዚ እየ ጀሚረ ኣነ ነታ ፌስቡክ። ቀዳመይቲ መዓልቲ ጎይታ ዘገልገልኩላ ሓደ ሰብ ጎይታ ተቐቢሉ። ኢሚድየትሊ። በኣ በኣ ትብል ቃል ኣብ ህይወተይ ተፈጺማ። ክብሪ ንኣምላኽ። በኣ በኣ ረበሐ ኢሉ በቃ። በኣ በኣ ወሰኸ። ኢየሱስ ጎይታ። ሎሚ ካብዚ ክትወጽእ ከለኻ ብኡ ብኡ ክሰልጠካ እዩ። ኢየሱስ ጎይታ። ብኡ ብኡ ክሰልጠክ እዩ። ኢየሱስ ክርስቶስ ጎይታ። እቲ ናይ ምስትምሃር ውህበት ድማ ምስኡ ሒዝናዮ ንኸይድ። ምስትምሃር፣ ምኽንያቱ እቲ ፍልጠት እዩ። ክርድኦ ክኽእል ኣለዎ ሓደ ሰብ። ሽዑ መዓልቲ ሲ ዝገርመኩም፣ እዚኣ መስኪረልኩም ክውድእ፣ ብዛዕባ ጸሎት እየ ዝምህር ነይረ። ጸሎት ሲ ሓንሳእ ጸሊኻ እንተዘይተመሊሱስ ምስ እግዚኣብሔር ክትበኣስ ከም ዘይብልካ፣ ከምኡታት እንዳበልኩስ ምህር ነይረ። ሕጂ መወዳእታ ጎይታ ትቕበሉ ሰባት ተሊኹም ምስ በልኩ፣ ሓደ ሰብ ኢዱ ኣውጺኡ፣ ጎይታ ተቐቢሉ፣ ጸልየሉ፣ በለ ኤቭሪቲንግ። ብድሕሪኡ ብጽባሒቱ ፕራይቬት ረኺቡኒ። ድሕሪኡ ሓደ ሓውና ኣብዚ የለን ሕጂ፣ ይፈልጦ እዩ። ኣታ መን ሽሙ ደኣ ጎይታ ተቐቢሉ ነጊሩኒ እንድዩ ገለ ገለ ኢሉ። እወ፣ ከመይ ኢሉ ደኣ ተቐቢሉ? ክንደይ ዓመት እየ ኣነ መስኪረሉ ኢሉ። መሕጎል መሕጎል ሰብ እዩ ነይሩ። ፍጹም ኣይሰማዓካን እዩ። ከመይ ኢሉ ጎይታ ተቐቢሉ? እሞ ኸዓ ባዕሉ ተቐቢሉ ነጊሩኒ እንድዩ ኩሉ ነገር ገለ ገለ ኢሉንስ ገሪሙኒ ሽዑ። ድሕሪ እንታይ ኢልና ምስ ሓተትናዮ ብዛዕባ ጸሎት ሕቶ ነይራቶ። ጸሎት ጸልዩ ኣዲኡ ክትፍወስ ድያ ዝኾነ ነገር ጸልዩስ ኣይተፈወሰትን። ረሲዐ ሕጂ እቲ ኣርእስቲ እንታይ ምዃኑ፣ ግን ዝኾነ ጸሎት ጸልዩሲ እግዚኣብሔር ኣይመለሰሉን። ኣብ ክንዲ እታ ኣዲኡ ዝተሓዊ ገለሲ ዝገደደስ ሞይታ እያ ከማን። ኣቀላጢፍዋ እዩ ከማን። ከምኡ ኮይኑ እዩ ተሰሚዑ። ናተይ ጸሎትሲ በቃ እግዚኣብሔር ኣይደልየንን እዩ። በቃ ዘቀላጠፍኩዎ ከማን ኮይኑ እዩ ዝስምዓኒ ኢሉ። ድሕሪኡ ግን ተረዲእዎ። ጸሎት ዘበለ ኩሉ ከም ዘይምለስ፣ ንኹሉ ነገር ድማ ሕግታት ከም ዘለዎ። እግዚኣብሔር ሓንሳእ ጸሎትካ ኣይመለሶን ማለት እግዚኣብሔር ኣይደልየካን ማለት ከም ዘይኮነ። በዓል ጳውሎስ ከማን ጸሎቶም ኣይተመለሰን። ኣብ ገለገለ ክፍሊ ክንሪኦ ከለና ኣይኮነን። ሰለስተ ግዜ ጸለየ ኢሉ። እግዚኣብሔር ግን ጸጋ ይኣኽለካ። ተጻወሮ ኢሉ። ተጻዋርነት ሂበካ ኣሎ። ተጻወሮ ከም ዝበሎ እዩ ዘርእየካ። እዚኣ ምስ ተረድኣቶ ሽዑ ምስ እግዚኣብሔር ዘለዎ ባእሲ ተዓልዩ። ተላዒላትሉ። ጎይታ ምለስ ኣለኹ፣ ንስሓ ኣለኹ ኢሉ ናብ ጎይታ መጺኡ ማለት እዩ። ሕጂ እቲ ናይ ምስትምሃር ውህበትካ ምሳና ንውሰድ። ቀስ ኢልና ሕቶታት ንሃቦም ንሰባት። ገለገለ ክፍልታት ነረዳዮም። ብፍላይ ኣብ ህዝብና ዘሎ ሕቶታት። እዚ ሕጂ ክብል ከለኹ ንሕና ኣነ ቴዲ፣ ዳኒ እውን ሓሲብናዮ ዘለና ብውልቂ ጥራይ ዘይኮነ ብሕብረት እውን ከመይ ጌርና ነቲ ወንጌል ንዝርግሖ? ከመይ ጌርና ነውጽኦ? ከመይ ጌርና ናይ ኣብ ምድሪ ዘሎ ሕቶታት ንምልስ? ሰይጣን ንሰባት ሕቶ ገይሩ እዩ ዓጽይዎም ዘሎ። ኣብ ሓደ ቦታ ተዓጽይዎ በቃ። ሰባት መጺኦም ምስክሩልካ፣ ምስክሩልካ፣ ምስክሩልካ ኣይትሰምዕን እያ። ተዓጽያ ኣላ ኣብ ሓደ ቦታ። እግዚኣብሔር ብኣና ተጠቒሙ ክፈትሖ እዩ። ኣሜን። ኣሜን። ብሽም የሱስ። ምኽሪ ኣሂቶፌል እንታይ ክብል እዩ? ክፈርስ እዩ። የሱስ ጎይታ ክዝርዘር እዩ። ፕሬዝ ጋድ። ተሲና ንጸሊ። የሱስ ጎይታ። ጎይታ ሎሚ ክረዳኣና እዩ። በቃ ሎሚ